ሰላም ኣፍቀርቲ ስፖርት፣ ሎሚ ዝተዳለወ ዜና ስፖርት ሒዝናልኩም ቀሪብና ኣለና፣ ምክትታልኩም ንዕድም። ኣብ መስርሕ ምስግጋር ተጻወትቲ ክሳብ ሕጂ ስማ ከይተላዕለ ዝጸንሐት ለንደናዊት ክለብ ቶተንሃም ኣብ መወዳእትኡ ካብ ድቃስ ተበራቢራ። ክለብ ቶተንሃም 30 ሚልዮን ፓውንድ ብምስላዕ ንስጳኛዊ ኣከፋፋሊ ቫሌንሽያ ካርሎስ ሶለር ንምፍራም ተበግሶታት ትገብር ከም ዘላ ESPN ኣብ ገጻታ ኣስፊራ። ተጻዋታይ ካብ ዘይተፈርም ኣስታት ሓደ ዓመት ጌራ ዘላ ቶተንሃም፣ ነዚ ናይ ትሕቲ 21 ዓመት ኣከፋፋሊ ሃገራዊት ጋንታ ስጳኛን ቫሌንሽያን ከተፈርሞ ተቐሪባ ከም ዘላ ተፈሊጡ። ሶለር ኣብ 28 ግጥማት ክልተ ሸቶታት ከመዝግብ ከሎ፣ ሽዱሽተ ንሸቶ ዝኾና ኳዕሳሱ ንደቂ ጋንትኡ ብምቕባል ብብዙሓት ክለባት ተጠማቲ ዝኾነ ተጻዋታይ እዩ። ወዲ 38 ዓመት ቆማት ኣጥቃዓይ ክለብ ስቶክ ሲቲ ፒተር ክሮች ናብ ክለብ በርንሊ ከም ዝተሰጋገረ ዴይሊ ሜይል ሓቢራ። ኣብ ታሪኽ ፕሪምየር ሊግ እንግሊዝ ልዕሊ 50 ሸቶታት ብርእሱ ብምምዝጋብ በዓል ክብረ ወሰን ዝኾነ ክሮች ቁጽሪ 15 ማልያ ለቢሱ ዳግማይ ናብ ውድድራት ፕሪምየር ሊግ ክምለስ ከሎ፣ በንጻሩ ሳም ቮክስ ናብ ስቶክ ሲቲ ከምርሕ ከም ዝተሰማምዐ ተሓቢሩ። ቸልሲ ኣብ መወዳእታ ሰዓታት ናይ መስርሕ ምስግጋር ንኣከፋፋሊ ክለብ ዋትፎርድ ዓብደላይ ዶኮረ ክትገዝእ ከም ትደሊ ዴይሊ ሚረር ሓቢራ። እንተኾነ ግን ክለብ ዋትፎርድ ነቲ ተጻዋታይ ክትሸጦ ድሌት ከም ዘይብላ እቲ ምንጪ ወሲኹ ገሊጹ። ብሞናኮ ክህደን ዝጸንሐ ተጻዋታይ ጀርመናዊት ክለብ ቦሩስያ ዶርትሙንድ ቺንጂ ካጋዋ ናብ ቱርካዊት ክለብ በስኪታስ ብለቓሕ ከም ዝተሰጋገረ ተፈሊጡ። ተኸላኻላይ ክለብ ብሬንትፎርድ ኒኮ የናሪስ ናብ ቻይናዊት ክለብ ቤጂንግ ሲናቦ ተሰጋጊሩ። ኡዲነዘ ንተኸላኻላይ ዋትፎርድ ቤን ዊሎክ ክሳብ ምዝዛም ናይዚ ሒዝናዮ ዘለና ዓመት ስፖርት ከም ዘፈረመቶ ኣፍሊጣ። መንእሰይ ተጻዋታይ ክለብ ኣርሰናል ኤሚል ስሚዝ ሮው ናብ ቡንደስሊጋ ተሰጋጊሩ። ኤሚል ስሚዝ ክሳብ ምዝዛም ናይዚ ዓመተ ስፖርት ምስ ክለብ ሌፕዚግ ብመልክዕ ለቓሕ ክጻወት ምዃኑ ተሓቢሩ። ተኸላኻላይ ክለብ ዌስትሃም ሪስ ኦክስፎርድ ናብ ጀርመናዊት ክለብ ኦግስበርግ ምስግጋሩ እታ ክለብ ወግዒ ኣፍሊጣ። ኦክስፎርድ ብለቓሕ ክሳብ መወዳእታ ናይዚ ዓመተ ስፖርት ክጻወት ተሰማሚዑ ይርከብ። ኣከፋፋሊ ክለብ ሪያል ቤቲስ ኣልጀርያዊ ሪያድ ቦደቡዝ ብለቓሕ ናብ ሴልታ ቪጎ ከም ዝተሰጋገረን ድሕሪ ምዝዛም ናይዚ ዓመተ ስፖርት ብቐዋምነት ናብታ ጋንታ ክሰጋገር ከም ዝኽእልን ተፈሊጡ። በርንሊ መስመር መጥቃዕቲ ናይታ ጋንታ ንምሕያል ንመበል ራብዓይ ግዜ ዝተመሓየሸ ናይ 12 ሚልዮን ፓውንድ መጠን ገንዘብ ሒዛ ንኣጥቃዓይ በርሚንግሃም ቼ ኣዳምስ ክትገዝእ ዝገበረቶ ፈተነ ከም ዘይሰለጣ ስካይ ስፖርት ኣብ ገጻታ ኣስፊራ። ስጳኛዊት ክለብ ቫሌንሽያ ኣብ ምዝዛም መስርሕ ምስግጋር ብንጥፈት ካብ ዝዋስኣ ዘለዋ ክለባት ሓንቲ ኮይና፣ ኣብ መወዳእትኡስ ሓደ ኣጥቃዓይን ሓደ ተኸላኻላይን ኣፈሪማ ትርከብ። ኣጥቃዓይ ዲፖርቲቮ ኣላቬስ ስጳኛዊ ሩበን ሶብሪኖ ብ5 ሚልዮን ዩሮ ከተፈርሞ ከላ፣ ተወላዲ ቺለ ተኸላኻላይ ፋኩንዶ ሮንካልያ ድማ ብለቓሕ ካብ ሴልታ ቪጎ ምስኣ ጸንቢራቶም ትርከብ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ናብ ዝቕጽል ብኻልእ መደብ እስካዕ ንራኸብ፣ ሰሰናዩ።